ጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ቦኽሪ ፍቕረይ፣ 13 ክፋል። ብሌን ዓይኒ፣ ናፊቐካ ንጉስ ልበይ። መሓዝተይ ቀጨውጨው ከብዝሕ ከለኹ፣ ፍቱን መድሃኒት ከለኪ ንምንታይ ተቕጨውጭዊ? ክትራኸቡ ከለኹም እኮ ዝስማዓኪ ሩፍታ ንኹልናኹም ይሃበና እዩ ዘብል። መዓሪና፣ ደሃይ ደኣ ግበሪ ይብላኒ። ብውሽጠይ ሰብ ክሳብ ዝዕዘበኒ ድየ ዝኸውን እናበልኩ ብፍሽኽታ ምልሰለን። እቶም ዘይራኸቡ ድዮም ኣዝዮም ዝፋቐሩ? እናበላ እውን ሓታን እሞ፣ ስለምንታይ ክንራኸብ ከም ዘይከኣልና ኣጸቢቐ እናፈለጥኩ፣ ግን ነዊሕኒ ይመስለኒ፣ ከምቲ ንስኻ ዘይትደልዮ፣ ከምኡ ቅየር። ርብሽቲ፣ ርግኣት ዝሃደማ፣ በቃ፣ መንፈሰይ ይደሃል። ንምርኻብና ግን ሓንቲ ካልኢት እኳ ተስፋ ቀቢጸ ኣይፈልጥን። ብኣምሆ ስምኦን ዝበሃል ወዲ ገዛውትና ኣብ ሓደ ኣጋጣሚ ረኽበኒ እሞ፣ ኣቲ ንስኸሲ ነቲ ዓርክኺ ዝነበረ ትርስዕዮ ወይ ትፈላለዩ ዝብል ጥርጥር ኣይነበረናን። ከመይ ደኣ ጓለይ ፍቕሪ ክወጻልኪ ክኢሉ? ገሪሙኒ እዩ ዘሎ። ኣይብለንን። እንታይ ደኣ መሊስክሉ ዶ ትብል ኣለኻ? ፈለማ ስሒቑኒ። ደሓር ግና ደንጊጹኒ። ንሕቶታቱ መስርዖም ከትሕዞም ብዘይምኽኣሉ ብስሩዕ ክምልሰሉ ኣይተገደድኩን። ነብስኻ ኣብ ጫካ በረኻ ተደርብያ ኣላ። ኣልዒሉ ዘምጽኣካ የድልየካ ኣሎ ምስ በልክዎ ግን ኣእዳዉ ጣሚሩ ኣእዛኑ ኩር ኣበለን። እቶም ምሳኻ ዘየለዉ ሰባት እቶም ዝረሳዕካዮም ድዮም? ኢለ ጀመርኩሉ። ፈለማ ኩነታተይ ክትሓትት ምተገባእካ። ደሓር ካብቲ ክውንነት ምብጋስ ምበለጸ። ብዝኾነ፣ ናብ ልበይ ዝቐረቡ ሰባት እቶም ኣብ ርሑቕ ዘለዉ እዮም። እዞም ኣብ ዙርያይ ዘለዉ ደኣ እርእዮም እምበር ኣየቕልበሎምን። እቲ ክውንነት ከምኡ ስለ ዝኾነ እምበር፣ ከምኡ እዩ ቅኑዕ ይብል የለኹን። ምስቲ ዝበልካዮ ጽቡቕ ወዲ፣ ኣብ ሓንቲ ገመድ ፍቕሪ ብልባዊ ኪዳን ተኣሳሲርና እናተፈሳህና ንነብር ኣለና። ዳግማይ ከይትሻቐለለይ እየ ዘነጽረልካ ዘለኹ፣ ምስ በልክዎ ሓንሳብ ፍሽኽ ኢሉ ከምዚ በለኒ። ነብሶም ይምሓሮም ኣቦይ ግርማጽዮን፣ ተጨረቓይ እንድዮም ዝነበሩ። ገዛውትና ምምልላስ ምስ ኣብዝሐ፣ ኣንታ ቆልዓ፣ ገዛ ዝጠፍኣካ ዲኻ ሰብ ዝጠፍኣካ? ይብልዎ እሞ፣ ኩልና ኣዕሩኽ ብሰሓቕ ክንድህሎ ፈቲና። ማዕረ ክንደይ ሓያል ሰብ ምዃኑ ግን ፈለማ ጽውግ ኢሉ፣ ክንስሕቕ ምስ ጀመርና ግን ከም ዘየዋጽኦ ፈሊጡ ሓቢሩና ስሒቑ። ንሕና ግን ዳግማይ ከም ዘይረኣየና ክንሸዶ ኢና ሓሲብና ነይርና፣ ኢሉ ሓጺር ዝኽሩ ደርቢለይ ተዓዚሩ። ዓለመይ፣ ደቂ ገዛውተይ ከኣ እምበኣር ተሕርቐለይ ኢኻ ነይርካ። እንታ ጽቡቐይ፣ ሎሚ ክጽሕፈልካ ዝቐሰበኒ ግን ዘተሓሳስበንን ድቃስ ዝኸልኣንን ጉዳይ ኣሎ። ኣይኽበድካ ክብድ ኢሉኒ። በቃ፣ ጽዕን ኢሉኒ ኣሎ። ፍቑረይ፣ ተስፋ ሃገር ዝኾኑ መንእሰያት ተካእቲ ወለዶ ውጻእ መዓት ይጠፍኡ ኣለዉ። ሞት ረጊጾም ዝወጹ ዕሸላት ይሞቱና ኣለዉ በጃኻ። ተቓቲሎም፣ ካብ ፓላሶ ጸዲፉ፣ ኣብ ባቡር ኣትዩ ሞይቱ ብዝብል ዘስካሕክሕ ፍጻሜታት ንሕመስ ኣለና። ኣብ ብርሃን ወጺኦም እናተባህሉ ብርሃን ህይወቶም የጥፍኡ ኣለዉ። ህይወት ኣባና ኣብ ኤርትራውያን በጺሓ ዋጋ ዘይብላ ኮይና፣ ካብ ንቡር ንወጽእ ኣለና። ክበክን ክስሕቕን ዘይክእል ሕብረተሰብ፣ በቃ ከምኡ ንኸውን ኣለና። ሞት ኣረብሪቡና ግዲ ኮይኑ፣ ዘየሰንብደና እናኾነ መጺኡ። ሞት፣ እቲ ናይ መወዳእታ መገሻ ህይወት። እዚ ዓይነት ፍጻሜ ንቡር ህይወት ኣብ ዝመርሕ ሕብረተሰብ ዘደቅስ ኣይኮነን። ብዛዕባ እቲ ፍጻመ እምበር፣ ብዛዕባ እቲ ጠንቂ ንላዘብ ዘለና ኣይመስለንን። ምብካይን ምስሓቕን ዘቋረጸ ሰብ፣ ምስ ልቡን ርጉእ መንፈስን ኣሎ ክበሃል ከቢድ እዩ እሞ፣ ገለ ነገር ምግባር የድልዮ። ነዞም ዕሸላት ክሳብ ሞት ዝኸይድ ውሳነ ክወስዱ ዘገድዶም፣ ሃንደበት ብልጭ ዝብል ሓሳብ ኣይመስለንን። ብዓይኒ ሓቂ፣ በሰላና ኸኣ ቀሊል ኣይኮነን። ኣብ ጉዕዞና ኣብ ዘዝሓለፍናዮ ሰባት እናኸፈልና ኢና ተጓዒዝና። እዚ ነገር እዚ ኣብ ህይወትና ዝፈጥሮ ጽልዋ ከቢድ ምዃኑ ኣነ እውን ስለ ዝነብረሉ ምስክር ኣይደልየሉን እየ። ይርሳዕ ድዩ እቲ ብጥይት ተመልከተለይ እናበሉልና ንስክላ ዝወጻናዮ? ኣብኡ ክንደይ ዲና ዋጋ ከፊልና? በሰልኡኸ ይሕከኽ ዶ ትብሎ? ይርሳዕ ድዩ እቲ ኣብ ጎረቤት ሃገር ምስ ኣተና ዝገጥመና ፈተነ? እቲ ሕውነትን ዕርክነትን ዝፈታትን ምዕራፍ ህይወትና ከመይ ኢሉ ካብ ሓንጎልና ክጠፍእ? ይርሳዕ ድዩ ጉዕዞ ሳህራ? ኣዴታት ቅድሚ ዕሸላት ደቀን ነዛ ዓለም ክሰናበታኣ፣ እቲ መሪር በኽያት ህጻናት ከመይ ኢሉ ካብ ኣእምሮና ክጠፍእ? እቲ ዓመጽ ኣብ ልዕሊ ደቂ ኣንስትዮ ጥራይ ከይኣክል፣ ደቂ ተባዕትዮ ክድፈሩ ምርኣይ ምስማዕንከ ከመይ ኢሉ የደቅስ? ኣብ ሳህራ ሰብ እናቐበርካ ክትጓዓዝ፣ ደቂስካ ንሞት ትንሳእ ዘየተኣማምን፣ ኣብ ጎንኻ ደቂሱ ዝጸንሐ ሰብ ሃንደበት ትንፋሱ ክትጠልሞ ነቕኒቕካ ሞቱ ክተረጋግጽ፣ እዚ ከመይ ኢሉ ይርሳዕ? ኩሉ ገዲፍና ንስሓቕ፣ ኩሉ ረሲዕና ንተሓጎስ ዝብል ሕጊ ህይወት ኣለና ድዩ? ይርሳዕ ድዩ ኣብ መዳጎኒ ቦታታት ሊብያ ዝሓለፈን ዝሓልፍ ዘሎ ስቓይን? ይርስዑ ድዮም እቶም ካብ ቅድሚ ዓይንና ዝተወስዱን ዝሃደሙን ደሃዮም ሽታ ማይ ዝኾኑ ዕሸላት? ዓለም ግን እንታያ? ህላወና ነዛ ዓለም የገድሳ ድዩ ኣየገድሳን? መዋእልካ ስቓይ፣ መዋእልካ ቃንዛ። ኣዒንቲ ወለዲ ብንብዓት ክቑርቁር። ኣብ ነፍሲ ወከፍ ጉዕዞ ሰብ እናኸፈልካ ትጓዓዝ። ከመይ ወደይ ዝናትና ነገር? መዋእልካ መርድእ ክትሰምዕ ምንባር እንታይ ዓይነት መርገም እዩ? ሓይል ፈጣሪ ግን ይገርመካ ምሽ? ባሕሪ ክንኣቱ ከለና ኣብ ቀላይ እኳ ዘየተኣማምና ጀላቡ ናብ ባሕሪ ጀላቡ ሰቒሎም ክሰዱና፣ ባሕሪ ዝኣክል ማይ እናጨንጓዕካ ክትሰግር ተኣምር እኳ እዩ። ኣታ ናትና ነገር በይኑ እዩ በጃኻ። በቲ ሓደ ወገን ድማ ጀልባ ምልእቲ ጠፊኣ ትሰምዕ። ብግደ ሓቂ ናይታ ትኣቱ እምበር ናይታ ትጥሕል ዘገርም ኣይኮነን። ሰብ መጻወቲ ኮይኑ በጃኻ። ኣብ ጎማ ጽዒንካ ባሕሪ እቶ በሃል። እዚኦም ከርስዑ ዶ? ቆልዓ ሰበይቲ፣ ለይለይ ዝብሉ መንእሰያት፣ ኣቦታት ኣዴታት፣ ጥሒሎም፣ ጥሒሎም ተባሂሉ ክሕለፍ። ከመይ ኣቢልካ ኣቕሊልካ ክረአ ክእል? ኣእምሮና ብዘየደቅሱ ዝኽርታት ስለ ዝተመልአ፣ ዓለምና ክንሰርሕ፣ ህይወትና ክነርግእ ኣይከኣልናን። ክሕጎስ፣ እናሰሓቐ ክነብር ዘይደሊ ሰብ ኣበይ ክርከብ? ብፍታውን ተሃንዲዱ ናብ ዓዘቕቲ ጭንቀት ዘምርሕ ሰብ የለን። ናብኡ ዝወስዶ ብዙሕ ምኽንያት ኣለዎ። ኣብ ሲናይ ብሓዊ ዝተለብለቡ ዕሸላት፣ ዓበይቲ፣ ንደቂ ኣንስትዮ ብንቡር ገዲፎም ተመንይዎም ብዕንጸይቲ ክራኸብዎን እናተበራረዩ፣ ዋእ፣ ግደፎ እባ፣ ክትዛረበሉ እኳ ጋዳ። ኣሕዋትካ ከም በጊዕ ዕዳጋ ብስርዓት ክጥብሑ ብዓይንኻ ርኢኻ ሰብ ኮንካ ምቕጻል እውን ዘየገርም ኣይኮነን። ምቁረይ፣ ነዚ ክጽሕፍ ከለኹ ተስፋ ክገብር ከም ዝግብኣኒ እናፈለጥኩ፣ ዓለም ግን ጽላእ ኣቢለያ ኣለኹ። ንሕና ዲና ንዓለም ዘይንኾና፣ ወይ ዓለም እያ ንኤርትራውያን ዘይትኸውን ዝብል ሕቶ መላለሰኒ። ኣብዚ ዓለም ቀዋሚ ዝበሃል ነገር የለን ኢልካኒ ኔርካ ሓደ ግዜ። ብርግጽ፣ እዚ ዘሎ ሓሊፉ ታሪኽ ኮይኑ ዝዝንተወሉ መዓልቲ ክመጽእ እዩ። ብርግጽ እየ ዝብለካ፣ ኤርትራ ደቃ ዝቐስኑላ ዝተቐደሰት ሃገር ክትከውን እያ። ንብዓትን እህህታን ወለዲ፣ ሞትን መቕዘፍትን ዕሸላት፣ ክቱር ጭንቀትን መንእሰያት ከብቅዕ እዩ። ሕማቕ ግዜ፣ እቲ ዘተዓዛዝበካ ከፍእ። እዚ እውን መድረኹ ሓልዩ ክዝንተወሉ እዩ። ሎሚ ግን ሓደ ሎሚ ቅነ ብፌስቡክ ከም መስሓቕ ዝጥቀሙሉ መቐንዘዊ ቪድዮታት ክትዕዘብ ቀኒኻ ስለ ትኸውን፣ ብዛዕባኡ እውን ገለ ክብለካ። ብዛዕባ ኤርትራ፣ ባህሊ፣ ክብርታት ኣብ ጎደና እናወጹ ንመንእሰያት ክሓቱ ቀንዮምን ይቕጽሉን ኣለዉ። ሓንቲ ነገር ዶ ክነግረካ? ፈቲና ጸሊእና፣ እቲ ስርዓት ዕላምኡ ወቒዑ እዩ በሃሊት እየ። ዝተበተነ፣ መንፈሱ ዝተዳህለ፣ ኣፍልጦ ዝወሓዶ ወለዶ ንምፍራይ ዝገበሮ ቃልሲ ተዓዊትሉ እዩ። ነፍሲ ወከፍና ድማ ናይ ውድቀትና ተሓተትቲ ኢና። ሓላፍነትና ክንዋጻእ እውን ይግባእ። ስለ ዘይፈለጠ ክሰሓቕ የብሉን። ንኹሉ ነናቱ ምኽንያት ኣለዎ። ኣማኑኤል ሳህለ ኣብ መጽሓፉ ካብ ዘስፈራ ነዚ ትምልከት ጽሕፍቲ፣ ሓደ ፈረንጂ ቆልዓ ኣብ ጫካታት ኣማዞን እንተዕቢኻዮ፣ ኣእምሮኡ ካብ ሃድን ወዲ ሃድን ሓሊፉ ካልእ ክሓስብ ኣይክእልን። ብዛዕባ ቴክኖሎጂን ኮምፒውተርን ክመራመር ወይ ሓሳብ ክመጾ ዝከኣል ኣይኮነን። ብኣንጻሩ ድማ፣ ኣብ ጫካታት ኣማዞን ዝተወልደ፣ ኣብ ዓዲ ቴክኖሎጂ እንተዕቢኻዮ፣ ሃድን ወዲ ሃድን ናብ ሓሳቡ ክመጾ ኣይክእልን። ዕዮ ቴክኖሎጂ ክምስጦ ዝኽእል፣ ኢሉ ኣማኑኤል ሳህለ። እዚ ዘምጻእኩዎ ምኽንያት፣ ድሕረ ባይታ እዩ ንወዲ ሰብ ዘተስኦን ዝቐትሎን፣ ዘንፍዖን ዘሕምቖን፣ ዘፍልጦን ዘደንቁሮን ንምባል እየ። ዓድና ኸኣ ምሁር ከጽንቱ ዘይደኽሙ ሰባት ስለ ዝሓዝዋ፣ ሰብ እንተዘይፈለጠ ተፍልጦ እምበር ኣይትስሕቆን። እንድዕለይ፣ ኣብ ስምዒት ኣትየ መስለኒ። ኣብ ዘዘለናዮ ማሕበረኮም ክምስረት ኣለዎ። መንእሰያት ይኹኑ ዓበይቲ ዝራኸብሉ፣ ከምዚ ኣነ ኣዝንብ ምስ ኣበልኩልካ ቁሩብ ዝፈኹሰኒ መዘራረቢ ባይታ ይፈጠር። ማሕበረኮም ሕጅን ድሕሪ ሕጅን ኣዝዩ ወሳንን ኣገዳስን እዩ። ናፊቐካ ኸኣ ኣንታ ግናይ። እንታይ ኢኻ ደኣ መገሻታት ተብዝሕ ዘለኻ? መቸም ከይትገሸኒ ምሒልካ ኢኻ። ዋእ፣ ኣወድኣኒ እባ። ከምኡ እንተዝብለካሲ እንታይ ምመለስካ እየ ክብለካ ሓሲበ። ኣላ እስኺ ዶ ኢኻ ትብል ኣለኻ? ኣላ እስኻ እባ ኣንታ መሀነን ወዲ። ደሓን፣ መዓልቱ ኣኺሉ ንራኸብ እንዲና። ኣብ ኣተሓሳስባኻ ዘሎ ጽባቐ ግን ኣብ ህዝብኻ ዘለካ ፍቕሪ እውን ብዓቢኡ ትዕግስትኻ የደንቐኒ እዩ። ከምኡ ከይብለካ ኸኣ ካብ ትዕድልትኻ ዘየደንቐኒ ኸኣ የብለይን። ኩሉ ከም ገለ በጃኻ። ናትካ ነገር ጎደሎ ዝርከቦ ኣይኮነን። እንታይ ደኣ ብጣዕሚ ናፊቐ። ጸሓይ ጠለስ ምስ በለት ኣጋ ግዜ ኣእዳውና እናተጨባበጥና ኣብቲ ብፍቕሪ ጥዕና ዝረኸብናሉ ጎደና ንደፋፋእ እሞ ኣጥቢቕና ድማ ንተሓቋቖፍ። ህይወት ምሳኻ እያ ጥዕምቲ። ንፍቕሪ ትነብረሉ ኢኻ። ንዓለም ዘለዋ ጽቡቕ ነገር ንኽግንዘብ ብዙሕ ሓጊዝካኒ። ዓለም እንታይ እያ እዩ ዝብላ ዶክተር ሮቤል ኪዳነ። ዓለም ኢልዋ። ከም ምዃና ንምርዳእ ግን ገለ ዝጎደለና ነገር ክህሉ ኣለዎ። እንታይ ድየ ደኣ ዝሰምዕ ዘለኹ? ክጋብዘካ ድሞ። በለ ናብታ ደርፊ ከስግረካ እየ። ደሓን ኩነለይ ዓለም በይነይ። ንፍቕፍቕ ከኣ ኣቢለካ ኣለኹ። ጸሓፈለይ ከኣ እባ። መድሃኒተይ ኣጥብቀለይ ጽቡቐይ። ሰናይ ቅነ። ተስፊት ዮሃንስ፣ 28 ሕዳር 2019።